سلام تعنها باللي زخبركم تخطاتلتي تلفزيون دبص ويانا تقراهي علتها وزينا النهوم اب جزءات ابي توافيرهم زنبرو تغارو اخبرت سلام بوليتيكاوي عقوبه كم زحاتتو تغليصوم ابتي سودانن دبوب سودانن زححابالو جزءات ابي توافيرهم زنبرو ابالات عقبتي سلام ودب حبرات حجرات زخونو تغارو اخبرت سلام ناب ايثيوبيا كملسو كم زيدليو بمحبار بوليتيكاوي عقوبه كم زحاتتو سودان تريبون غليصلهم ازون بوليتيكاوي عقوبه زحاتتو حدا مئتي تغارو ناب ايثيوبيا انت تمليسهم هيوتهم اب حدغا كم زودق كم زحبرو تفليطلهم اب جزات ابي توافيرو ناي زركب حيل اخبار سلام ايثيوبيا عبال الزخنم حدا تግራዋይ ላዕለዋይ ወተሃደራዊ መኮንን ውን ፖለቲካዊ ዕቁባ ንክወሃቦ ንሰበ ስልጣን መንግስት ሱዳን ከም ዝሓተተም እቲ ዜና መልኪትሎም ኣብቲ ኣብ ዝሓለፈ ወርሒ ለካቲት ኣብ ደቡብ ሱዳን ተዋፊሮም ዝነበሩ ኣባላት ዓቃብ ሰላም ውድብ ሕብራት ሃገራት ዝኾኑ ተጋሩ ኣኽበርቲ ሰላም ናብ ኢትዮጵያ ከምለሱ ከም ዘይደልዩ ብምግላጽ ኣብ ጁባ ፖለቲካዊ ዕቁባ ከም ዝሓተቱ ዝዝከር እዩ እዚ ከምዚሉ ንሃልወም ሚኒስትር ጉዳያት ወፃኢ ሱዳን ምስ ምክትል ሚኒስትር ጉዳያት ወፃኢ ደቡብ ሱዳን ብዛዕባ መጻኢ ዕድል ኣብ ኣበይ ዝርከብ ብውድብ ሕብራት ሃገራት ተዋፈረ ሓይሊ ኣኽባር ሰላም ኢትዮጵያ ከም ዝተዛተያ ተሓቢሩሎም ሱዳን ኣብ ልዕሊ እዚ 3419 ኣባላት ዝሓቆፈ ሓይሊ ኣኽባር ሰላም ኢትዮጵያ እምነት ከም ዘይብላ ድሕሪ ምግላጽ ካብ ካልእ ሃገር ዝመጽእ ሓይሊ ንኽትካእ ንባይቶ ጸጥታ ውድብ ሕብራት ሃገራት ከም ዝሓተተት ዝፍለጥ እዩ خبر وزمانا ورجع زي سكالو جمغي تاريخنا وجمغي حبرنا زي حسس بزلولو حلواتنا دحننتنا بقلص امنا قلزمنا بيطوى بحيلي من قد نتحدد عنا صبرو ببلحات نصبرو بعقلي بسنكي ورار فاشستي أبي أحمدن ملافنتو زخنو تسألت حزب تجراين حزبنا عدد قتلت تميت سدت مفنقالن صوتاوي عمتن كوين يوم فاشستي أبي أب تجراي كوينات تولع بصحت ورحز نبرت ناب سودان كتسدد تجددتن حنت تجراويتي سدتنيام أب قرب أوان بسلام تجلاجلالام قدم سدت أب معراب تجراي ناي جيوغرافي ممهر زنبرت إذا بوكار حرس اب سدت زولدكو واغالي نتግራይ ክትከውን እዩ ትምኒተይ ትብላላ ካብ ቢቢሲ ትግርኛ ዝረኸብናዮ ምስላዊ ዜና ከም ስዕብ ክነቅርበልኩም ሽሞይ መምህር ማውሸ ዝበሃል ተخص ክጅመር ከሎ ናብ 7 ወርሒ ካብየ ተጸጊዐ ነይረ በቃ ቶም መምህራን ብዛዕባ ይፈርሕ ነይሮም ኣነ ምንም አይፈልጥን በኳሪ ግን ቅድሚ ዘ ወዓበይቲ ዝወለዳ ገለ ነይረ ኣጆኹን ስኸት ፈርሕ ይብልክን ይፈርሕ ኣነ ምክትኮስ ከሎ በቃ كبير كتوكس كله وتليه مراق عليه كله أو زح مراق تكوس كله بقى يدنقص ما سخت دنقص يبلكن قالي ولا نيران كذا حديرنا أو كذا أو وصن روح حديرنا كأون نجوه تكذا مسكاري هون أفتكذا مسكار وقع سزنا ونتحاب رأيه بقى نوزحت أمتهم من أسي نوصل ريالهم درجة حفظ بلوم يوم يومين حملة تنكيد أمون قد خيمة كوديا بقى منهم بلاي كأركن بقى كافي لو قرت الحل مستقعزو سو أكلاتي سقوسيلو كأو دحار أو زغون أرجع تسقيله ناو حملة أتي مالت يسكلني حدا تايب هالبعض السودان أو نيرو نسوري دون عاي تسقيله حملة أتي حملة ونا أو أفتو أو حديرنا كأو بقى أنا حدا واحد أكل أو حدا تايب هالسقيعني أو تسقينا أجندا بلعنا أو تقمتنا مالتي زحرس كله أو حملات كل تور حكا وتقمت درجة إسار 4 ساعات استغنزي مالتي تهمو بزع مزايا هيران بقى تما هيرات نتقراي نخدكون بقى ناي تقراويتس عد تقراويت نخدكون من يلا مالتي ناب كالقوت زيناتاتنا كنسكر እቲ ብጅግና ሰራዊት ትግራይ ስዕረት ኣብ ልዕሊ ስዕረት እናተጎልበበም ቁጥሪ ወተሃደራቱ እናመንመነ ዝመፀ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ትሕቲ ዕድመ ቆልዑ ይገፍፍን እሱራት ድማ ናብ ታዕሊም ይወስድን ከም ዘሎ ተሓቢሩሎም ኢፒኤስ ተባሃለ ቤልጅማዊ ትካል ሬድዮ ኤሬና ብምጽራሕ ከም ዝሓበሮም ብዓማይ ዝቁጠሩ ኤርትራውያን እሱራት ካብ ዝነበርሉ ቤት ማእሰርቲ ወፂኦም ኣብ ዊዓ ናብ ዝርከብ ወተሃደራዊ ታዕሊም ተወሲዶም ኣለዉ بتوسخي
እቲ ብጅግና ሰራዊት ትግራይ ስዕረት ኣብ ልዕሊ ስዕረት እናተጎልበበ ቁጥሪ ወተሃደራቱ እናመንመነ ዝመፀን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ትሕቲ ዕድመ ቆልዑ ከይተረፈ እናገፈፈ ናብ ወተሃደራዊ ታዕሊም ይወስድ ከም ዘሎ ኢኢፒኤ ሓቢሩሎም ብዘይካዚ ብዙሓት ወተሃደራት ውልቀ መላኽ ኢሳያስ ኣፈወርቂ ብመንገዲ ስግረዶብ ኣቢሎም ካብ ሃገሮም ንምውፃእ ይሸባሸቡ ከም ዘለውን ነዚ ዕላማ ዘሳልጡ ሓደሽቲ መንገድታት እውን ከም ዝተኸፈቱን እቲ ዜና ኣመልኪቱሎም ኣብ ኢትዮጵያ ኣምባሳደር እንግሊዝ ንሚድያታት ፋሽስቲ አብይ አሕመድ ኣቃሊዖም ኣብ ኢትዮጵያ ኣምባሳደር እንግሊዝ አሊስተር ሚስፔል ምስ ኢታማዦር ሹም ፋሽስቲ አብይ አሕመድ ጀነራል ብርሃኑ ጁላ ተራኺቦም እንትዝትዩ እንግሊዝ ኣብ ትግራይ ዘሎ ኩነታት ከም ዘሻቀላ ብምግላጽ እቲ ይካየድ ዘሎ ኩናት ፖለቲካዊ መዕለቢ ንኽግበረሉ ሰብኣዊ ሓገዝ ናብ ኩሉ ንኽባጻሕ ተጻብኦታት ተጠጠው ንኽብሉን ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ድማ ካብ ትግራይ ንኽወፅእን ከም ዝሓበሩ ኣፍሊጦም ኣለዉ ይኹን ደኣምበር ሚድያታት ፋሽስቲ አብይ ብዛዕባ እቲ ምስ ጀነራል ብርሃኑ ጁላ ዝገበርዎ ዘተም ብምትማም ነቲ ሓቂ ዘይውክል ጸብጻብ ከም ዘቕርባ እቶም ኣምባሳደር ኣቃሊዖም ሚድያታት ፋሽስቲ አብይ ብዛዕባ እቲ ዝተኻየደ ዘተን ትጽብጽባ እንግሊዝ ኣብ ትግራይ ይካየድ ዘሎ ኩናት ንልዕልነት ሕግን ሰላም ቀርኒ ኣፍሪቃን ኣስተዋጽኦ ከም ዝገብር ገሊጻ ብምባል ፍጹም ዘይተባሃለ ጻዕዳ ሕሶት ከም ዘቃልሓ ተፈሊጥሎም ቅድሚ ሕዚ እውን ፋሽስቲ አብይ ምስ መራሕትን ሰበ ስልጣንን ዝተፈላለያ ሃገራት ብዛዕባ ኩናት ትግራይ እንትዝቲ ዘይተባሃለን ደገፍቱ ክሰምዕዎ ዝደልዩን ሓሶት ከቃልሓ ከም ዝጸንሓ ዝዝከር እዩ ባርከ ዝኸበርኩም ተመልከትና ንሎሚ ዝሓዝናልኩም ዜና ነዚኦም ይመስሉ ነይሮም ኣብ ካልኦት ተመሳሰልቲ ዜና ደጊምና ክንረኸብ ኢና ክሳብ ሽዑ ሰላም ሓልዋትናን ድሕንነትናን ኣብ ቅልጽምና ትግራይ ትስዕር زماننا ورجع زي سكالو دموغي تاريخنا ودموغي وحبرنا زي حاسس بزلولو حلواتنا دحننتنا بقلصمنا مسمرنا فلسفنا زي يطوى بحالي ما نقدر نتحدث عن نسبرو ببلحات نسبرو بعقلي